ኣብዚ ሓለፈ ሰሙን መንግስቲ ካናዳ ወይ CRA ካብ ደሞዝኩም ክንደይ ዝኣክል ገንዘብ ከም ዝወስድ ተዛሪብና ነይርና። ነታ ቪድዮ ናብ ካልኦት ሼር እንተጌርኩማ ብዛዕባ ዘን ሰለስተ ብዙሕ ሰብ ዘይዛረበለን ግን ከዓ ኣዝየን ኣገደስቲ ኣካውንት ከቕርበልኩም ምዃነይ ቃል ኣትየ ነይረ። እነሆ ከዓ ከም ቃለይ መሰረት ሒዘልኩም መፅየ ኣለኹ። መንግስቲ ካናዳ ሰለስተ ፍሉያት ናይ ሴቪንግ ኣካውንትስ ክንጥቀመለን ዕድል ከም ዝኸፈተልና ንፈልጥ ዶ? ነዚአን ብግቡእ እንተተጠቂምኩምለን ብዘይ ግብሪ ሃብትኩም ከተዕብዩ ትኽእሉ ኢኹም። ከምኡውን በብዓመቱ ብኣሽሓት ዝቑፀር ናይ ግብሪ ተመላሽ ወይ ታክስ ሪፋንድ ክትረኽቡ ትኽእሉ ኢኹም። እንተ ብጌጋ ተጠቂምኩምለን ግን ናይ ገንዘብ መቕፃዕቲ ከም ዘለዎ ምርዳእ የድሊ ወይ እውን ረብሓታትኩም ብቐሊሉ ክትከስሩ ትኽእሉ ኢኹም። ሰላምታ ይረሳዕኹም ዝኸበርኩም ተኸታተልቲ ነዛ ቻነል ከመይ ቀኒኹም? ሎሚ ብዛዕባ TFSA፣ RRSP ከምኡውን FHSA ብዝርዝር ክንሪኦ ኢና። ከመይ ከም ዝሰርሑ ናይ 2025 ገደብ ወይ ሊሚት ክንደይ ከም ዝነበረን ንዓመታ ኸ ብኸመይ ክቕፅል እዩ ዝብል ክኸውን እዩ። ክሳብ መወዳእታ ሪኢኹም ሕቶ ወይ ርእቶ ምስ ዘለወኩም ኣብ ቦታ ኮመንት ፀሓፉለይ። ንኻልኦት ንፈልጦም ኣሕዋትና ተጠቅምያ ምስ ትብሉ ከዓ ሼር ምግባር ኣይትሕመቑ እናበልኩ ብሩህ ምክታል። በቲ መብዛሕትኡ ሰብ ዝፈትዎ TFSA ኣካውንት ምስ ንጅምር ስሙ ሴቪንግ ኣካውንት ስለ ዝተባህለ መቆጠቢ ወይ መቐመጢ ኣካውንት ጥራይ ዝመስለና ብዙሓት ኣለና። ንሱ ጥራይ ግን ኣይኮነን፣ ተወሳኺ ናይ ኢንቨስትመንት ኣካውንት ተባሂሉ እውን ይፅዋዕ እዩ። እዚ ኣካውንት እዚ ንነፍሲ ወከፍ ነባሪ ካናዳ ብማዕረ ክትጥቀመሉ ዝኽእል ብብዙሓት ሰባት ዝፍቶ ኣካውንት እዩ። መንግስቲ ካናዳ ዓመታዊ ናብዛ ኣካውንት እዚኣ ከተእትወሉ ዘፍቅደልካ መጠን ገንዘብ ብዝርዝር ኣቐሚጥዎ ኣሎ። ካብቲ ዝፍቀደካ መጠን ገንዘብ ንላዕሊ ምስ ተእትወሉ ዓመታዊ ታክስ ኣብ ትስራሐሉ ግዜ ናይ መቕፃዕቲ ደብዳቤ ናብ ገዛኻ ክመፀካ ይኽእል። ብዘይካዚ እተን ዝተፈቐዳልካ መጠን ገንዘብ የእቲኻ እንተውፂኻየን ኣብቲ ዓመት እቲኣ ካልኣይ ግዜ ክትመልሰን ኣይትኽእልን ኢኻ። ምክንያቱ ነታ ዝነበረትካ ቦታ ወይ ሩም ሓንሳብ ተጠቂምካላ ስለ ዝኾንካ። ብኣንጻሩ እተን መንግስቲ ዘፍቀደልካ መጠን ገንዘብ ብልክዕ ናብታ ኣካውንት እንተእቲኻያ እቲ ኣብ ውሽጢ እቲ ኣካውንት ዝተገበረ ናይ ገንዘብ ዕብየት ወይ መኽሰብ ኩሉ ካብ ግብሪ ነፃ እዩ። ብሓፂሩ ግብሪ ዘይክፈለሉ ናይ ወፍሪ መኽሰብ ይህልወካ ኣለዎ ማለት እዩ። ናይ 2025 ዓመተ ምህረት ሕግታት ከም ኣብነት ምስ ንርኢ ኣብዛ ዓመት እዚኣ $7,000 ናብ ኣካውንት ከተእቱ ተፈቒዱ ነይሩ። እቶም ዓመት ነዚ ተረዲእኩም ተጠቀምቲ ትኾኑ ዘለኹም ጽቡቕ ሒዝኩም ኣለኹም። እቶም ቅድሚ ሕጂ ነዚ ኣገባብ ተጠቂምኩምሉ ዘይትፈልጡ ከዓ ፀገም ዘለዎ ይኮነን። ካብቲ ዝጀመረሉ ግዜ ማለት ካብ 2009 ዓመተ ምህረት ጀሚሩ ከምኡውን ዕድሜኹም 18 ዝመለላ ዓመት ጀሚርኩም ጠቕላላ ክትእትውሉ ትኽእሉ ባይታ ወይ ሩም ክሳብ ሕጂ ኮፍ ኢሉ ይፅበየኩም ኣሎ ማለት እዩ። እዚ ግን ነቶም ካብ 2009 ዓመተ ምህረት ጀሚርኩም ኣብ ካናዳ ተቐመጡ ዝነበርኩም እዩ። ነቶም ብድሕሪ ናብ ካናዳ ዝመጻኹም ድማ ካብታ ዝኣተኹምላ ዓመተ ምህረት ምድሓር ጀሚርኩም ዓመታዊ ዝግባኣኩም ዝነበረ ባይታ ክድምሩ ትኽእሉ ኢኹም። ብዘይካዚ ዕድሜኹም ልዕሊ 18 ካብ ዝኸውን ድሓር ጥራዩ ተጠቃሚ ናይዚ ኣካውንት ክትኮኑ ዘፍቅደልኩም። ረብሕኡ ኣብ ዝኾነ ግዜ ገንዘብካ እንተውፂኻዮ ዋላ እውን ብዙሕ መኽሰብ እንተገበርካ ዝኾነ ይኹን ግብሪ ኣይክትከፍልን ኢኻ። ብዘይካ ተቐዲመ ዝነገርኩኹም ማለት ነታ ባይታ ወይ ሩም ካልኣይ ግዜ ክትጥቀሙላ ኣይትኽእሉን ኢኹም። ንኣብነት ኣብ 2025 ዓመተ ምህረት ነተን ዝተፈቐዳልኩም $7,000 የእቲኹመን ክንስኹም ድሕሪ ዝተወሰነ መዓልታት መኪና ክትገዝኡ ደሊኹም እንድሕሪ ውፂኹመን ተመሊስኩም ኣብ ተመሳሳሊ ዓመት ነተን ገንዘብ ክትመልስዎን ኣይትኽእሉን ኢኹም። እንታይ ደኣ ንዓመታ 2026 ትፅበዩ። ብዘይካዚ ኣብዚ ኣካውንት ብምቕማጥካ ጥራይ ወለድ ትረክብ ማለት ኣይኮነን። ኣብ ውሽጢ ዝተፈላለዩ ወፍርታት ጌርካ ጥራይ ኢኻ ከተዕብዮ ትኽእል። ናብ RRSP ምስ ንሰግር እዚ ኣካውንት እዚ ልክዕ ከም ስሙ ንጡረታ ዝዓለመ ኣካውንት እዩ። ገንዘብ ክትእትዉ ከለኹም ቅድሚ ግብሪ ምኽፋልኩም ወይ ፕሪታክስ እዩ ዝኣቱ። ንኣብነት 80,000 ዓመታዊ እቶት እንተጌርኩም 10,000 ካብኡ ድማ ናብ RRSP ኣካውንት እንተእቲኹመን መንግስቲ ከም 70,000 ጥራይ ዘእተኹም ገይሩ እዩ ዝርኤኩም። እዚ ድማ ኣብ ግዜ ግብሪ ወይ ታክስ ሲዝን ዓቢ ናይ ገንዘብ ሪፋንድ ክትረኽቡ ይሕግዘኩም። ናይ 2025 ሕግታት ከም ኣብነት ጌርና ምስ ንወስዶ ካብ ዓመታዊ ደመወዝኩም ክሳብ 18 ሚእታዊት ናብዚ ኣካውንት ከተእትዉ ትኽእሉ ኢኹም። እቲ ዝለዓለ መጠን ዘፍቅድ ድማ ክሳብ $32,490 ይኸውን። ኣብዚ ክትንቃቐሉ ዝግባአና ነገር እንተሃልዩ ግን ናብዚ ኣካውንት ሓንሳብ እንተእቲና ኣብ ናይ ጡረታ ግዜና ክነውፅኦ ጥራይ ክኸውን ዘለዎ። ምክንያቱ ዋላ እውን ንሎሚ ዓመት ግብሪ ከተውሕድ ኢልካ ንግዚኡ ኣብኡ እንተሓባእኻዮ ኣብ ዝኾነ ኣጋጣሚ ከተውፅኦ እንተጀሚርካ ኣብታ ዘውፅኻላ ዓመት ግብሪ ምኽፋልካ ኣይክተርፍን እዩ። እዚ ድማ ምስቲ ኣብቲ ሽዑ ግዜ ዝረኸብካዮ ኣታዊ ተደሚሩ ልዑል ግብሪ ክትከፍል የገድደካ። ቀንዲ ረብሕኡ ግብሪ ንምጉዳል እኳ እንተኾነ ንነዊሕ ዝዓለመ ኣካይዳ ክኸውን ግን ኣለዎ። ምናልባት ኣብ ዝኾነ ዓመት ኣዝዩ ትሑት ኣታዊ ምስ ትረኽቡ ኣብታ ዓመት እቲኣ እንተውፂኹሞ ነቲ ግብሪ ተኸፍሎ ጎደሎ ክኸውን ይኽእል እዩ። ብተወሳኺ ንመጀመርያ ግዜኹም ገዛ ናይ ምግዛእ መደብ እንተጌርኩም ኣብ ኢድኩም ዘሎ ካሽ ምስ ጎደለኩም ካብቲ ካብ RRSP ኣካውንት ዘቐመጥኩሞ ገንዘብ ክሳብ 60,000 ብዘይ ግብሪ ከተውፅዎ ትኽእሉ ኢኹም። ኮይኑ ግን ኣብ ውሽጢ 15 ዓመታት ናብ ቦታን ክትመልሶን ግዴታ ኣለኩም።
انت زي كوينو قبر تكفلولو زقد الدبدابي كملصكم سلازخونه اتسالساي FHSA ويكا First Home Saving Account خوينو إذا أكاونت زي جزا كعدق نزدل سب كم كأمام ويكا زبالة أجبابي إذا أكاونت كابتم لعلي لستأسكوهم مالت RRS PIN TFSN زبالة ربحات وسيدو زتلالوا عينة أكاونتي. Nice to see you, and thanks for your work. It's her signature policy to a major political problem. Chrystia Freeland selling the First Home Savings Account. And I'm really aware that housing is a huge challenge, to put it mildly. So how does it work? Potential new homeowners can deposit up to $8,000 a year in a new account and get tax deductions like an RRSP contribution. But when they withdraw the cash to buy their first home, it's tax-free, just like a TFSA. لكع كم RRSP نابزا أكاونت زأتخم وكنزب كاب قبر نتسا يخون ويون زملس كنزب كهلوكم يحجز بتوساخي لكع كم TFSA نتي كنزب ولاون جزان معداقلكم انتو تخمو ملو بملو كاب قبر نتسا قبرو نايكل تشين إسرع عمشان حاجات كم أبنات مثل نرئي عب عمد كساب $8,000 نابزا أكاونت كتقتولو تخولو تقلال قدام نابزا أكاونت كتقتولو زفك دما $14 لو ما عمد انت زي تخملو دما اتبايتا وي روم نابز ميزة عمد كساقاقر لكم يخيل إذا مالت أبتشين إسرع شدشان عمد تمرت كساب $16 كتقتولو تخوليهم أبزق تفلتو زلكم جن اتبايتا كابتا زخفتكم لا عمد يوز جمر كم نايتي FSA ندحري تمليسو نزيت تتقمكملو بايتا أي قطروني اتوم نزا أكاونت كتكفتوه مدب زلكم إذا عمد زياك يتودد كلا كتكفتوه تخوليهم نمجمار دما ولا بزيرو جنزب كتكفتوه تخوليهم نمتقلال زاكل بيت كتجزو تحاسبو انتلهم مجمريا FHSA أكاونت مملا هزي أب تاريخ كندا بيت عدد ديجتوهابه زبالت أنا قبر عدلي تحط أتاوي تحت 50,000 انتهاليكم دما أب TFSA أتوكرو ويون نوفر قصكم كاك وليحبلو لعل أتاو انتهاليكم RRSP بمتقام نتزمت أكم ناي قبر تملاش ويريفان يعبيوه كم زرعخمو منقست خنادا جنزبنا بقليلو نعبيلون كاب كبيد قبر ندحنلو منقلتات كفيتلنالو كوانا زدلا اتعقباب مردات رحيم زا فيديونا بزحا شير تقيركم خاء عبز قتل بزعبا وفر زملكات حيزلكم كمتسي كمون عبز قداي زخون حتم زهلوكم عبوتا كومنت قدفو ليهم بتوساخي نزي زملكات حبريتا عب ديسكريبشن كقرفلكمي لايك كمون شير مقبار ايتحمقو اتوم بيتساب زيكونكم دما سابسكرايب بمقبار بيتساب كونون عبالكو بروح قناه